سلام تخاتلتي إذا channel كمي كأنكم أبزز لكم سلام لأنن أبصرحكم لما أصالتون عوتين يمنى لومون حاوكم سلامون كاب سولو إنفو تك مسحدش فيديو مزيكم الله نايلومي فيديو كابتي كالمحجين نقبرو فيديو تات قروب فلي زبالة زقبرو دما زبازح جزء سرحة فيديو تات أب كمبيوتر زتا كوريو لو مقرب كاو تيلة أب محبراوي كودياتنا هذا فيديو حيزة متيال لهم نزل لهم يسرحوا فيديو درخيت زخونني أبز حلفة كنيات بستفل عليه حلف إلى أب يوتيوب كريو زغنه فيديو تاتي زي نزي نخجبر درخيت زخونني فيديو تات دما بستفل عليه بزحات بالتعمي كنا علون كموجوسون زجوبهم يحوطنا على يوتيوب بسرحوا فيديو بزعبة نابرا كندا هزبنا أب كندا انتاي خونا له انتاي يرئلو انتاي يقاتمو له بزبل بزحات أب كندا زلون كمون أب أفريقيا زلو أب سفل عليه خرمعتنا إذا عالم زلو بمن قدم بزعبة نابرا كندا قل فيديو تاعت كسرحوا كان يوم حلف إلى رئيل لخو إزي زجبورو نايب حكي كلمة ناتي فيديو مسجارنا نايب حكي نخلهم بزجبورو أبركتو نايب حكي اللي باو مسجانا كغربي فتو مهنياتو كله زمتو حساباتن كله زسرحوا صراحةً ننقحات حبرة السب كبلن نتحسس بانا خما إذنن إنه وسط السجوم تتعون نخنا مزازن كحجزنا زخيلن فيديو تاعت كسر حسب زغني نايب حكي ما كم حبرة السب كم هزبي زد لينا كم زعينت حبرتاي كن الدقاقف حبرتا خن اللاوت زولو معبالة كن النقاقر وحفشو نهزبنا خطأكم يخيلي النبلو حسابات مس إنه وفرن مس إنه هبنينا حبيرنا نعبن حبيرنا لو تنمتن انت زي كوينوغن أب مو ندالن أب من نقافن راح أنت كوينوغ زينا أب كندنا عبن دحريتنا تملسنا نخيل سلازم نزوم كلهم نزي أرستي أب فلاي بزي نزي عد الرخيت زجورة اللي أرستي بس نبرة كان هذا التأثر فيديو صرحو كلمة فيديو مجمرة لباوي مسجانا كقرب لهم يفتو كاو مقطال أنا لومي لك زجورو فيديو كله نايب حكي تبغى فيديو نيرو أنا جن بقرب فليز ولا مأذن سلا زرع أخوه بخالق مأذن حزيو متيلهم مكتالكم بلبي يعدم إيرتراوي أب كندا انتهي خونا له بحفشة إذا حطه إيرتراوي أب سدة انتهي يخونا له زبل حسب أمتيات اللي إذا إيرتراوي أب كندا انتهي خونا له نابرا كندا انتهي يمثل نابلت كتملالز غنيت أرستي نعي إيرتراوي أب سدة زولوسي انتهي يمثل إيرتراوي كاب عدو وطيئو أب قراب تهاجراتن بحفشة أب معراب تبتينو زولو إيرتراوس انتهي يمثل نابرؤو انتهي يمثل زبل حساب أمتيات اللي سلازي نزا حساب زي مبقسي نسكونه بحفشة كمتي كل عينة حبرة السب أب كل كورنا عالم زولو أب استفل عليه هاجرات زولو حبرة السب بحفشة نود سب بعيني معبالا بدرجة من نبابرون أب سلسة درجات كفيلنا أنا خنريون خير أب سلسة درجات مالت أتي أب لعلي زولو أتي أب أو فاري كنقولون خيلنا أب إنجليش ولز لنا بدنا نتوعه ويكا إنفستر لنا نتوعه أو فارو بعلى سجع مالتي أبتلعل درجة زولو أو فارو بعلى سجع إلنا نوصلنا خيل أبتي ما كلاي من نبابرو زولو زبز حجزة self employed نايجزار سو وفري نعشتو وفرت أتذكاي كمون بمويا بعبيت مويا تاتو تقطيرو زسرح جزيو بمهب جن تبغى تزركب ما كلاي من نبابرو زنبر أبتي ما كلاي كن أتوان خلينا أبتي تحط من نبابرو زنبر دما
ሸቃላይ ኢልና ካቴጎራይዝ ጌርና ሸቃላይ ዳርጋ ሙሉእ ግዚኡን ሙሉእ ጉልበቱን እናሸጠ ንመዓልታዊ መናብሮ ካብን ናብን መዓልትን ክሰጋገር ኣበርቲዑ ዝሰርሕ ሸቃላይ ኣሎ ማለት እዩ እዚ ኣብ ዝተፈላለየ ኣብ ኩሉ ዓይነት ሕብረተሰባት ናይ ዓለም ኣብ ዘሎ መናብሮ ኣብ ሰለስተ ምድብ ክኣቱ ይኽእል እዩ ኣነ ኣብ ሕብረተሰብና ክጥምቶ ምስ ጀመርኩ ሓንቲ ራብዒ ትምድብ ወሲኸ ስለዚ ብታሕቲ ክንጅምራ ኣብ ታሕቲ መናብሮ ዘሎ ብፍላይ እዛ ቪድዮ ነቲ ኣብ ስደት ዘሎ ኤርትራውያ ታርጌት ትገብር ስለዚ ነቲ ኣብ ውሽጢ ዓዲ ዘሎ ኣብዚ ንዑ ግምት ዘእተወ ኣይኮነን እዚ ኣምፅዮ ዘለኹ ቪድዮ ማለት እዩ እዚ ኣብ ስደት ዘሎ ብፍላይ ኣብዘን ከባቢ ኣፍሪቃ ዘሎ ኤርትራዊ ኣበይ ክነምፅኦ ንኽእል እቲ ኣብ ዝተሓተ ዘሎ ዝኾነ ስራሕ ዘይብሉ ማለት እዩ ዝኾነ ስራሕ ናይ ስራሕ ዕድል ዘይረኸበ ስለዚ ብሓንቲ ቁሩብ ድኽም ዝበለት ቃላት ክገልጾ እንተፈቲነሲ ኣብ ምስ ኣሕዋትና ዘለና ኣብ ምዕራብ ዘሎ ምስ ኣብ ኣፍሪቃ ዘሎ ኣሕዋቱ ዘለዎ ዝምድና ከም ለማንን ተኻብን ደረጃ ዝነብሩሉ ማለት እዩ ከመይ እቲ ኣብ ስደት ዘሎ ኣብ እቲ ምዕራብ በፅሒ ዘሎ እኹል ኣታዊ የብሉን ስለዚ ክህብ ከሎ ንሱ እውን ይተኩብ እዩ እቲ ኣብ ኣፍሪቃ ኮይኑ ዝቕበል ድማ እቲ ዝትከበሉ ስለዘይኣኽሎ እናጉረምረመ እናለመነ ብአን ክናበር ይፍተን ስለዚ ሓደ ምድብ ንፈጥር ማለት እዩ ኣብቲ ኣብ ስራሕ ዘየለ ካብ ሓዉ ካብ ሕዋቱ ቤተሰቡ ኣዕሩኽቱ ካብ ፈተውቱ ብዝተተኽበሉ ዝናበር ኣሎ ድሕሪኡ ኣብቲ ካልኣይ ደረጃ ዘሎ እዚ ሸቃላይ ንብሎ ማለት እዩ ግዚኡን ጉልበቱን ኣወፊዩ ዝነብር ኤርትራዊ ማለት እዩ እቲ ድሕሪኡ ኣብ ሳልሳይ ደረጃ ንሰርዖ ዘለና ድማ ኣብ ናይ ገዛ ርእሱ ወፍሪ ብምውፋር ንኣሽቱ ወፍርታት ናይ ገዛ ርእሱ ነቲ ዕለታዊ መነባብሩ ከካይድዎ ዝኽእሉ ንኣሽቱ ወፍርታት ብምውፋር ዝሰርሕ ሰብ ማለት እዩ እዚ ቁሩብ ካብቶም ክልተ ሒሽ ዘብሎ እንታይ እዩ ማዕረቲ ዝጎዮን ማዕረቲ ዝሃልኮን ቁሩብ ንመናብሩ ክሕግዞ ዝኽእል ኣታዊ ክእቱ ከኻዕብትን ስለ ዝኽእል ማለት እዩ ድሕሪቶም ራብዓይ ደረጃ ክንገልጾም እምበር ታርጌትና ኣይኮኑን ብዙሓት ብፍላይ ኣብ ደቡብ ሱዳን ኣብ ኡጋንዳ እውን ኣብ ኡጋንዳ ዘለዎ ኣውፈርቲ እውን መሓውሮም ዝበዝሐ ኣብ ደቡብ ሱዳን ወይ ኣብ ኣንጎላ ዘሎ እዩ ኣብ ኣንጎላ ሳልሳይ ኣብ ካልኦት ሃገራት ናይ ኣፍሪቃ እውን ኣለዉ እቶም ብቁፅሪ ክንሪኦም ከለና ግን ኣብዘን ሰለስተ ሃገራት ዘለዉ ኣውፈርቲ ኤርትራውያን እዮም እቶም ዝበዝሑ ማለት እዩ ኣብ ሳውት ሱዳን ኣብ ኡጋንዳ ኣብ ኣንጎላ እዞም ኣውፈርቲ እዚኦም ድሮ ኣብቲ ናይ ፀጋ ደረጃ ዝበዝሑ ማለት እዩ ኮፍ ኢሎምሲ ገንዘቦምሲ ሰሪሑስ ገንዘቦምሲ ክሰርሓሎም ዝጀመረ ኣውፈርቲ እዮም ስለዚ እዚ ኣብ ዩቲዩብ እንገብሮ ንኣሽቱ ቪድዮታት ኣነ ብወገነይ ንዖም ዝምጥን ኣይኮነን ዓበይቲ ኣውፈርቲ እዮም ክሳብ ብሚልዮናት ዘውፍሩ ኣውፈርቲ እዮም ስለዚ እቲ ኩነታት ኣፍሪቃ ኣብ ዝበዝሖ ደረጃ ይብፃሕ እዞም ኣውፈርቲ እዚኦም ወላ ኣብቲ ኩናት ዘለዎ ቦታታት ከይዶም ዘውፍሩ እዮም ምክንያቱ ከይዶም እዮም ኣብቲ ናይ ፀጋ ደረጃ በፂሖም እዮም ስለዚ ወላ ኣብቲ ሪስክ ዘለዎ ቦታ ከይዶም የውፍሩ እዮም ክሳራታት ምስ ዘጋጥም ድሮ ካልእ ማዕፆ ኣለዎም ስለዚ እዚ ኣብ ዩቲዩብ ዝመፅእ ንኣሽቱ ማዕላታት ይምጥኖም ኢለ ይሓስብን ምክንያቱ ሕጋውያን ኣማኸርትን ኣብ ስርሖም ብዝተፈላለየ ሞያ ዝተደገፉን ስለ ዝኾኑ ነዚ ንኣሽቱ ንሕና ነውርዶ ቪድዮ ንዖም ዝምጥኖም ኣይኮነን እዚ ብዛዕባ ናብራ ስደት እንዛረቦ እውን ብዙሕ ልክዖም ኣይኮነን ምናልባት ሓደ ዝስደዱ ክኾኑ ክህልው ይኽእሉ እዮም ኮይኑ ጎዮም እውን ኣብቲ ዝነበሩ ወይም ዝምለሱ ስለዚ እዚ ቪድዮ ነዞም ኣብቲ ራብዓይ ደረጃ ኣብ ናይ ፀጋታት ወይ ድማ ኣብ ዓበይቲ ወፍርታት ከይዶም እኹል ኣታዊታት ዝገብሩ ዘለዉ ኤርትራውያን ዝምልከት ኣይኮነን እዞም ሰባት እዚኦም
بنابرኦም ጠጢሖም እዮም ብወፍሮም እኩል ኣታዊታት ኣለዎም ስለዚ ሕጋውያን ኣማኸርትን ተኸታተልቲ ስርሖምን ወፍርታቶምን ኣለዎም ስለዚ ካብዚ ንህቦም ንላዕሊ እኩል ዝኾነ ሓበሬታን ማዕዳን ኣለዎም ሎሚ ታርጌት ያነ ናብዞም ሰለስተ ደረጃታት ማለት እዩ ስለዚ በቶም ማእከላይ ደረጃ በቶም ናይ ገዛ ርእሶም ወፍሪ ዘካይዱ ኤርትራውያን ክንጅምር ሎሚ ከም ናይ ቀረባ እዋን ኣብነት ክንጠቅሶ ንኽእል ኣብ ሱዳን ዘጋጠመ ኩነታት ማለት እዩ ብሓፈሻ ክሳብ 2022 ዝርግሐ ስደተኛታት ኤርትራውያን ኣብ ጎረቤት ሃገራት ምስ እንሪኦ ክሳብ 2022 ኣብ ሱዳን ከባቢ 200,000 ኤርትራውያን ስደተኛታት ፕላስ እቶም ኣብኡ ዝነበሩ ኤርትራውያን ብሓፈሻ ተወለድቲ ኤርትራ ዝኾኑ ካብ 200,000 ህዝቢ ኣብ ሱዳን ይቕመጥ ነይሩ ማለት እዩ ስለዚ ካብዚ 200,000 ህዝቢ እቲ ኣብ ወፍሪ ኣትዩ ዝነበረ ብጣዕሚ ውሑድ እዩ ብምእታዊት ክንሪኦ ከለና ምናልባት 5% ይበፅሕኒ ግን ስቲል ብዙሓት እቶም ዝበዝሑ ድማ ሰልፍ ኢምፕሎይድ እዮም ንኣሽቱ ናይ ገዛ ርእሶም ወፍሪ ዘካይዱ እዮም ኣነ ኣጋጣሚ ኮይኑ ኣብ ሱዳን ነይረ ክሳብ 2021 ስለዚ ብዙሓት ብቐረባ ነዚ ቪድዮ እንትከታተልዎ ትህልው ኢኹም ኮመንት ምስ ትገብሩለይ ናይ ብሓቂ ነቲ ኩነታት ናይ ሱዳን ምዚ ነምፅኦ ዘለና ሓሳብ ደጋፊ ምኾኖሞ ኮመንታትኩም ምተፀበኹ ነይረ ስለዚ እዞም ኣብ ሱዳን ናይ ዝቐረባ ኣብ ዝሓለፈ 3 ዓመት ዘጋጠመ ኩነታት ምስ ንርኢ ዳርጋ ብምልኦም እዞም ሰልፍ ኢምፕሎይድ ንኣሽቱ ናይ ገዛ ርእሶም ወፍሪ ብምክያድ ነታ ካብ ዕለት ናብ ዕለት ብድሓን ዝኾነ ናብሮም ክመርሑ ዝፀንሑ ሰባት እንታይ ኣጋጢሞም ኩልና ንፈልጦ ኢና እዚ ኣብ ሱዳን ዘጋጠመ ኩነታት ንብረቶም ከልዕሉ ይከኣሉን ስርሖም ክጥርንፉ ይከኣሉን ኩሉ ኣብኡ ተደርቢዩ ኣብ ፈቐዱ ፋሒሉ ነዛ ነፍሶም ጥራሕ ሒዞም ሃዲሞም ዝወፁ ብዙሓት እዮም ካብዚኦም ምናልባት ብዙሓት እዮም ዝብሎም ዘለኹ ድሮ ኣነ ኣብ ኡጋንዳ ከለኹ ብዙሓት ረኺበ ነይረ ድሕረይ እውን ኣብ ኡጋንዳ ዝመፁ ብዙሓት ኣለው እፈልጥ እየ ትከታተሉና እንተልይኹም ድማ ብዙሓት ምስክር ክትኮኑ እትኽእሉ ኣብ ሱዳን ዝነበርኩም ኤርትራውያን ኣለዉ ስለዚ ተሓሳበይ እንታይ እዩ ኩሉ ግዜ እቲ ወፍሪ ክነካይድ ከለና ከም ስደተኛታት ከም ሎሚ ሰበኽ ሳግም ኢና ንሕና ሰበኽ ሳግም ስደተኛታት ኢና ኣብ ሓደ ቦታ ዘይንዓርፍ ማለት እዩ ስለዚ እቲ ወፍሪ ክነካይድ ከለና እቲ ዘለና ሃዋሁ ክንምዝምዞ ይግባአና ሃዋሁ ክንምዝምዞ ኣለና ምክንያቱ እቲ ሰልፍ ኢምፕሎይድ ኩሉ ግዜ በታ ዘላቶ እዩ በታ ዝርከቡ ውሑድ ዝኾነ መበገሲ እዩ ዝጎይ ኩነታት ናይቲ ከባቢኡ እንተግዲሕዎ ድማ ጽቡቕ ተንስኢ ዝነበረ ታሕቲ ይወርድ ማለት እዩ ስለዚ እቲ እንነብሮ ሃዋሁ ክነጽንዖ ይግባአና ክነጽንዖ ክንምዝምዞን እንተኽኢልና ድማ ብዝተኻእለና ኣብ ኣፍሪቃ ናይ ምጽናሕ መደብ እንተሊልና እንተ ሓቢርና እንተ ነቲ ኢንቨስትመንት ብልቓሕ መልክዕ ብዝኾነ መልክዕ ኣበጊስና ናብ ዓበይቲ ወፍርታት ክንሰግር ክንክእል ኣለና ዋንስ ኣብ ዓበይቲ ወፍርታት ክንሰግር ተኽኢልና ፀጋታትካ ደሓኒ ውሕስነት ኣለዎ እንተበቲ ኣይመውትን እዩ ደይ ቱ ደይ ዝነብር ካብ ዕለት ናብ ዕለት ድራር ዕለቱ እናማዕረረ ዝነብር ሰልፊ ኢምፕሎይድ ግን ንሓደ ወርሒ እኮ ስርሑ ተዓፅኻሉ ንሓደ ወርሒ እኮ እንተጓናደብካያሲ የለን ድሕሪኡ ፈሪሱሎ ማለት እዩ ስለዚ ናይ ብሓቂ ኣብ ኣፍሪቃ ምንባር ጥዑም እዩ ኣፍሪቃ ምንባር ማሕበራዊ ህይወት ኣለዎ ነዚ ኩነታት እዚ ግን ኣብ ግምት ክንእቱ ኣለና ነዚ ኩነታት እዚ ኣብ ግምት ክንእቱ ኣለና ማለት እዩ ካብኡ ናብቶም ካልኣይ ደረጃ እዞም ግዜኦምን ጉልበቶምን ዘወፍሩ ምስ እንወርድ ናብዚኦም ምናልባት ናይ ብሓቂ ኣብኡ ምጽናሕ ናይ ስደት ምርጫስ መተካእታ ኣይኮነን
ኣብ ኣፍሪቃ ዓቢ ሞያ ዘለዎ ሰብ ተዘይኮይኑ እቲ ተራ ሸቃላይ ወፊሩ ኣትዩሲ ነታ መዓልታዊ ህይወቱ ከመሓድረላ ዝኽእል ብጣዕሚ ከቢድ እዩ ኣብ ኡጋንዳ ኮፍ ኢሎም ዘለዉ ብዙሓት ኣሕዋት ኣለዉ ኣብ ኡጋንዳ ትነብሩ ብዙሓት ኣሕዋት ኣለኹም ስለዚ ተቖፂርካ ነታ መዓልታዊ ናብራኻ ክራይ ገዛኻ እኮ ንኽትከፍል ከቢድ ምዃኑ ንፈልጦ ኢና ኣብ ኢትዮጵያ ዝነብሩ ብዙሓት ኣሕዋት ኣለዉ ተቖፂሮም ብምስራሕ ነታ መዓልታዊ ናብርኦም ክሽፍኑላ ዝኽእሉ መድረኽ ብጣዕሚ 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 ከቢድ እዩ ኣብ ሱዳን ዝነብሩ ከምኡ ብዙሓት ኣሕዋት ነይሮም ሕጂ እውን ዝተረፉ ክህልዉ ኾነ እዮም ተቖፂሮም ዝሰርሑ መዓልታዊ ህይወቶም ክመርሑስ ብጣዕሚ ብጣዕሚ ከቢድ እዩ ስለዚ እዚ ብዝተፈላለየ መንገዲ ክለዓል ዝፀንሐ ናይ ስደት ዕላማ ስደት ምርጫ ኣይከውንን እያ መወዳእታ ግን ካልእ ኣማራፅታት እንተዘየሊካ ዝሓሸ እናጠመትካ ትኸደሉ መንገዲ እዩ ስለዚ ነዚ ኩነታት ክትብድህ እንተዘይክኢልካ ስደት ዝበለፀ ምርጫ እዩ ካናዳ ክብደት ናይ ካናዳ ክንዛረብ ከለና ክራይ ገዛ ብጣዕሚ ክቡር እዩ ኣብ ካናዳ ክንብል ከለና ሰብ ግን ሰሪሑ ክራይ ገዝኡ ክኸፍል ይኽእል እዩ ኣብ ካናዳ ማንኪና ክተጥሪ ከቢድ እዩ ክትበሃል ከለኻ ማንኪና ወርሓዊ ብሞርገጅ ኣትኻ ማንኪና ክትውንን ትኽእል ኢኻ ከቢድ ኣርእስቲ ይኮነን ማንኪና ክትገዝእ ኣብ ኣፍሪቃ ማንኪና ክትገዝእ ከቢድ ጉዳይ ኣብ ካናዳን ኣብ ምዕራብን መፂኻ ግን ማንኪና ክተጥሪ ፋይናንሲን ኖርማል ወርሓዊ እናኸፈልካ ማንኪና ክተጥሪ ትኽእል ኢኻ ከቢድ ኣይኮነን ኣብ ካናዳ ገዛ ክተጥሪ ብጣዕሚ ክቡር እዩ ብጣዕሚ ክቡር እዩ ግን ሞርጌጅ ሲስተም ድማ ልክዕ ነቲ መበገሲ ክተምፅኦ ተኽኢልካ ገዛኻ መበገሲ ጌርካ በቲ ወርሓዊ ንኽራይ ገዛ ክትከፍሎ ዝግባእካ ንገዛኻ እናኸፈልካ ክትነብሮ ትኽእል ኢኻ 20 ዓመት ድዩ ክወስደልካ ንኽትከፍሎ 25 ዓመት ድዩ ክወስደልካ ኣትሊስት እስኻ ከም ክራይ ገዛ እናኸፈልካ ትነብሮ ዝነበርካ ገዛኻ ኢንቨስትመንት እዩ ኣብ መወዳእቱ ንደቅኻ ርስቲ ስለዚ ይሓይሽ እዩ ካብቲ ኣብ ኣፍሪቃ ተራ ሸቃላይ ክትከውንሲ ስደት የተባባዕ ኣይኮንኩን ዘለኹ ግን ኩሉ ግዜ ድማ እቲ ክውንነት ክነወዳድሮ ኣለና ከምኡ እቲ እናተመጠወሉ እናተተኽበሉ ዝነብር ህዝቢ ከዓ ዝበኣሰ ማለት እዩ ዝበኣሰ እቲ እናተተኽበሉ ተኻብን ኣይረሃቦን ተተኳብን ኣይጠዓሞን ምክንያቱ ንክልቲኦም ምቹእ ኩነታት ኣይኮነን ስለዚ ናብራ ካናዳ እቲ ኣብ ኣፍሪቃ ዝገደፍካዮ ጣዕሚ ኣይኮነን ከቢድ ዝገብሮ ኣብ ኣፍሪቃ ኮይንካ ብዛዕባ ካናዳ እትሓስቦ እዩ እቲ ኣብ ኣእምሮና ዘሎ ሕልሚ እዩ ንናብራ ካናዳ ከቢድ ዝገብሮ ኣንቱም ሰባት ካናዳ ከም ኩሉ ክፋል ናይ ዓለም ተሰይም ከምኡ እዩ ሰብ ዝመስሎ ግን እንታይ እዩ ካናዳ ምስ መፀ ነገራት ኩሉ ተቐሪቡ ዝፀንሖ እኳ ረኣ ካናዳ ይተርር ብስሪኻ ኢኻ ትነብር ስለዚ ክትዳሎ ኣለካ ማለት እዩ ንምንታይ ትዳሎ ስራሕ ብቐሊል ከም ዘይትረክብ ፈሊጥካ ዝኾነ ዓይነት ስራሕ ክትጅምር ከም ዘለካ ተዘይመሪፅካ ስራሕ ኣሎ ኣብ ምርጫታት ኢኻ ክትኣቱ ክሳብ እቲ ትደልዮ ስራሕ ትረክብሲ መዓልታዊ ገንዘብ ጀነሬት ክትገብር ኣለካ ስለዚ ክስራሕ ኣለካ መዓልታዊ ኣብ ዝረኸብካዮ ወላ ናይ ጉልበት ስራሕ እናሰራሕካ ክትብገስ ኣለካ ኣብቲ ቀዳሞት ዓመታት ቁሩብ ትርክብ ለካ እዩ ካልኣይ ዝዓበየ ብድሆ ገሊኦም ብፍላይ ሓው ኣኽሊሉ ካብ ኡጋንዳ ጽቡቕ ገይሩ ጠቕሶ ነይሩ ሞያ ኣብ ካናዳ ሒዝካዮ ትመጽእ ሞያ ኣይሰርሕን ዓመታዊ ፍርቂ ሚልዮን ስደተኛ ዝቕበል ዓዲሲ ንዶክተር ከም ዶክተር ክቕበሎ ይክእልን ንኢንጂነር ከም ኢንጂነር ክቕበሎ ይክእልን ዝቕባብ ክፈጥር እዩ
ስለዚህ ኣብ ካናዳ ሞያ ክህልወካ እንተኾይኑ ዝነበረካ ሞያ ወላ ሒዝካ መፂኻ ኣብዚ ግዜኻ ወፊኻ ለይቲ ሰሪሕካ ቀትሪ ተማሂርካ ቀትሪ ሰሪሕካ ኦንላይን ተማሂርካ ኣብዛ ዓዲ ነቲ ሞያኻ ሰርቲፋይ ክትገብሮ ኣለካ ስለዚ እቲ ዝዓበየ ብድሆ ናብ ምዕራብ ክንሓስብ ከለና ካብ ውሽጢ ሃገር ካብኡ ዝበኣሰ ድማ እዚ ኣብ ውራብቲ ሃገር ኮፍ ኢሉ ተሰዲዱ ዝነብር ዘሎ ህዝብና እቲ ዝዓበየ ብድህኡ እንታይ እዩ ኣብ ርእሱ ኣቐሚጥዎ ዘሎ ብዛዕባ ዝኸዶ ብዛዕባ እቲ ክኸዶ ዝምድቦ ዘሎ ሃገራት ኣብ ርእሱ ዘለዎ ስእሊ እዩ ከምቲ ካብ ኤርትራ ንኡጋንዳ ክትመጽእ ከምቲ ካብ ኤርትራ ንሱዳን ክትመጽእ ዝጸንሓካ ናብራ ተመሳሳሊ እዩ ተመሳሳሊ ህይወት ተመሳሳሊ ናብራ ይጸንሓካ ፍልልዩ ቁሩብ ኣብ ምዕቡል ዓለም ኢኻ ትኸይድ ዘለኻ ካብኡ ሓሊፉሲ ኣብዚ እውን ብፅፍርኻ ክትነብር ምዃንካ ክትፈልጥ ኣለካ ኣብዚ እውን ፅዒርካ ክትነብር ምዃንካ ክትፈልጥ ኣለካ ማለት እዩ ኣብዚ እውን ሰሪሕካ ጥራሕ ነፍስኻን ህይወትካን ናብራኻን ክትቅይር ከም ዘለካ ክትፈልጥ ኣለካ እዚኣ ኣብ ርእስኻ እእቲኻ ተዘይፀኒሕካ ናብራ ካናዳ ምስ መፅኻዮ ናብራ ካናዳ ጥራሕ ዘይኮነውን ብምልኡ ናብራ ምዕራብ ምስ መፅኻዮ ከቢድ ብድሆ ክኾነካ እዩ ብጣዕሚ ክብድሃካ እዩ ማለት እዩ ኣብ ልዕሊኡ ወሲኸ ድማ ኣነ ኩሉ ግዜ ፀቒጠ ዝብላ ሓደ ሕብረተሰብ ኣብ ኡጋንዳ ኣብ ሱዳን ኣብ ኢትዮጵያ ሓደ ንካናዳ ክኸይድ 6 ዓመት ዝተፀበየ ሰብ 6 ዓመት ካናዳ ፕሮሰስ ኣለልኒ ኢሉ ኮፍ ኢሉ ዝፅበ ዝነበረ ሰብ 6 ዓመት ቋንቋ ትግርኛ ጥራሕ እናዛረበ ንካናዳ እንተመፂኡ ሲ ካብዚ ዓቢ ውርደትን ካብዚ ዓቢ ሕማቕን የለን ስለዚ ስደት ከተማዕድዎ ምስ ጀመርካ ድሮ ናብኡ ከይበፃሕካሲ ነቲ መናባብሮ ነቲ ኣብኡ ክህልወካ ዝኽእል ብድሆታት ነፍስኻስ እናዳለኻ ክትፀንሕ ኣለካ ማለት እዩ ክትምሃር ኣለካ ቋንቋ ክትክእል ኣለካ ነፍስኻ ከተሰልጥን ኣለካ ህይወትካ ብግቡእ ክትመርሕ እንተኮይንካሲ ኣብኡ ተመዓራሪኻ ክትመፅእ ኣለካ ኣብዚ መፂኻ ክትመዓራሪ ከቢድ እዩ ኣብዚ መፂኻሲ ኣብ ንቡር ህይወት ክትጅምር እዩ ዘለካ ማለት እዩ ቋንቋ ሒዝካ ተዘይመፂኻሲ ብናይ ቋንቋ ኢኻ ክሰርሕ ኣብዚ ሞያ ሒዝካ ተዘይመፂኻሲ ንናይ ሞያኻ ከተማዕብል ኣብዚ ትምህርቲ ደፊእካ እንተዘይመፂኻሲ ብናይ ትምህርቲ ኢኻ ክትቅፅል ስለዚ ከቢድ እዩ ናብራ ስደት ከቢድ እዩ ከዓ ናብራ ካናዳ እቲ ቀንዲ ዘኽብዶ ግን እቲ ኣብዛ ዓዲ ዘሎ ናይ መነባብሮ ክበድ ዘይኮነ እቲ ኣብ ርእስና ኣቐሚጥናዮ ንመፅእ ሕልሚ እዩ ብዙሕ ሰብ ንካናዳ ክመፅእ ከሎ ኣብዚ ደቂሱ ዝነብር እናመሰሎ ስራሕ ኣብ ደገ ገዚኡ መፅኡ ዝወሃቦ እናመሰሎ መዓልታዊ ህይወታቱስ ካብቲ ዝነብሮ ዝነበረ ዝቐለለ እናመሰሎ ምስ ዝመፅእ እዩ ካናዳ ምስ መፀ ቀጥታ ናይ ምምላስ ሕልሚ ዝመፆ ማለት እዩ እንተዘይኮይኑ ናብራ ካናዳ ኣበርቲዕካ እንተሰሪሕካ ንመን ነዞም ሰለስተ ክጠቕሶም ፀናሕኩ ማለት እዩ ብፍላይ ከዓ ነቶም ክልተ እቲ ወላ ሓንቲ ስራሕ ክሰርሕ ዘይፀንሐ ወላ ሓንቲ ኣታዊ ክገብር ዘይፀንሐ ኣብ ኣፍሪካ ኣብዚ ይሕሾ እቲ ተቆፂሩ በቲ ትሑት ክፍሊት ኣብ ኣፍሪካ ክሰርሕ ዝፀንሐ ኣብ ትሕቲ ሰብ ክሰርሕ ዝፀንሐ
ብዝተዓጻጸፈ ኣብዚ ይሕሾ ምክንያቱ ኣብዚ እንተሓመቐሲ ሓደ ሚኒመም ዌጅ ኣሎ ብትሑት ክፍሊት ካብኡ ንታሕቲ ክወርደሉ ዘይክእል ደረጃ ኣሎ ማለት ስለዚ እዘን ዝተፈላለያ ቪድዮታት ክሪአን ዝቐነኹ ናይ ብሓቂ መሲጠናኒ ርአየን ኣተባባዕትየን ኣብ ገለገለ ነቶም ብወፍሪ መልክዕ ክመፁ ዝደልዩ ነቶም ብመልክዕ ብሞይኦም ክሰርሑ ዝደልዩ ቁሩብ ሓቂኡ ሰገጥ የብል እዩ ነፍስኻ ኣብ ግሬት ተዘይጌርካ ኣብዚ በቲ ሒዝካያ ዝመፅኻ ክሰርሕ ዘለካ ትኽእሎ ብጣዕሚ ፀቢብ እዩ ካብኡ ዝሓለፈ ግን ኣብዚ ልክዕ ከምቲ ኣብ ኣፍሪቃ ተቓሊስካ ክትነብር እትቃለሶን ላዕልን ታሕትን ትብሎን ኣብዚ እውን ልክዕ ከምኡ ንሂወትካ ክትልውጥ ምስ እትፅዕርን ኣበርቲዕካ ምስ እትሰርሕን ሂወት ኣብ ኩሉ ብክበድ ብስራሕ ብብርቱዕ ፃዕሪ እያ ትልወጥ እሞ ኣብዚ እውን ፃዕርን ኣበርቲዕካ ተሰሪሕካን ሂወትካ ሂወት ስድራኻን ክትልውጥ ትኽእል ኢኻ ኩሉ ግን ኣብ ሓደ ፅባሕ ኣይከውንን እዩ ስለዚ ቅድሚ ምምፃእና ኣእምሮና ኣዳሊና እቲ ዘለና ሓልምታት ድማ ምስ ክውንነት ኣላዚብና ክንመፅእ እንተኽኢልና ዝሓሸ ይኸውን ማለት እዩ ናይ ሎሚ ቪድዮ ንእሽተይ እዚኣ ትመስል ቪድዮ ነይራ እዛ ቪድዮ ናይ ብሓቂ ጠቃሚት ኮይና እንተረኺብኩማ ፕሊዝ ናብ ካልኦት ኣሕዋት ሼር ግበሩዋ ዝተረፈ ብካልእ ቪድዮ ክሳብ ንራኸብ መቢ ዘለናዮ ሰላም